ስመይ ሰላም ይበሃል። ካብ ዓደይን ካብ ሕቑፊ ስድራይን ክወጽእ ከለኹ ሓደ ዕላማ ሒዘ ነይረ። ሰሪሐ ህይወተይ ክቕይር፣ ነደይን ነቦይን ካብቲ ዘለዎ ድኽነት ከውጽኦም፣ ንንኣሽቱ ኣሕዋተይ ድማ ዝሓሸ መጻኢ ክፈጥረሎም። ከይደ ክሰርሕ እየ፣ ክቕየር እየ ዝብል ጥራይ ተስፋ ሒዘ። እቲ መንገዲ ግን ከምቲ ዝሓሰብኩዎ ኣይነበረን። ኣብቲ ጭው ዝበለ በረኻ ጸሓይን ጥሜትን፣ እዚ ጥራይ ኣይነበረን ዘሳቕየኒ። እቲ ዝኸፍአ ነገር ኣብ ኢድ እቶም ጨካናት ደላሎ ምስ ወደቕና እዩ። ኣብቲ በረኻ ሰብኣዊ መሰለይ ጥራይ ዘይኮነስ ክብረይን መንፈሰይን እዩ ተጋሂሱ። ሰብነተይ ብጭካነ ክዕመጽ ከለኹ ነብሰይ ካብ ስቓይ ዝተላዕለ ክትወጽእ ኢላ ነይራ። ኣብቲ ግዜ ንሱ ሞት እየ ተመንየ፣ ግን ሞት እውን ክረኽቦ ኣይከኣልኩን። ምኽንያቱ ዕረፍቲ ኣይነበረናን። ተተመላሊሶም እቲ ክፉእ ግብሮም እዮም ዝፍጽሙ ነይሮም። ብብዙሕ ስቓይን ብሕጹር ቁስሊ ስነ ኣእምሮን ናይ ኣካል መንፈስን ድኻም ድማ ናብ ስዑዲ ዓረብ ኣተኹ። ምሳይ ዝተጓዕዛ ስለ ዝነበራ፣ ንዐአን ዝቕበለን ሰብ ስለ ዝነበረ ድማ ምሰን እየ ኣትየ። ቁሩብ ነብሰይ ከረጋግዕ ጀሚረ። ክጥንክር ከም ዘለኒ እየ ንነብሰይ ደጋጊመ ዝነግራ ነይረ። እቲ ዘሕለፍክዎ ክርስዖ ክፍትን ኣለኒ ኢለ ድማ ወሲነ። ግን ከኣ ንመከራን ስቓይን ዝተወለድኩ ክመስል ፈተናይ በዚ ኣየብቅዕን። ኣብ ስዑዲ ድሕሪ ቁሩብ መዓልታት ሰውነተይ ክልወጥ ጀሚሩ። ዕግርግር ይብለኒ፣ ጨና የጽልኣኒ። ርእሰይ ድማ ክዘረኒ ጀሚሩ። ምቁራጽ ምስ ኣበየኒ ምርመራ ገይረ። በዚ ድማ ጥንስቲ ከም ዝኾንኩ ተረዲኤ። ምድረ ሰማይ ጸልሚትኒ። መን ኢለ እየ ከዕብዮ? ከመይ ኢለ ከ ከዕብዮ ኢለ ብጣዕሚ ተጨኒቐ። እቲ ሽዑ ዘጋጠመኒ ግፍዒ ሱር ሰዲዱ ስቓይኪ ኣየብቅዕ ተባሂለ ዝተረገምኩ ይመስል ኣብ ዘይተጸበኽዎ ሓደጋ ወዲቐ። ኣብዚ ዓዲ ዝፈልጦ ሰብ የብለይን። ቋንቋ ኣይፈልጥ፣ እንታይ ከም ዝገብር ሓርቢትኒ። እዘን ዓዲ ኸኣ ጥንስቲ ምዃንካ እንተፈሊጠን ኣየስርሓኻን እየን። ገሊኤን ከኣ የእስራኻ ክብሉ ይሰምዕ ነይረ። ብጣዕሚ ተጨኒቐ። ነዚ ዝረኣየት ሓንቲ ሓፍተይ ኣብ ስዑዲ ብዙሕ ዓመት ዝገበረት እያ። ምስኣ ክጸንሕ ከም ዝኽእል ትነግረኒ። ኣማራጺ ስለ ዘይነበረኒ ድማ ሕራይ ኢለ ምስኣ ምንባር ይጅምር። በዚ ኩነታተይ ስራሕ ክጅምር ኣይከኣልኩን። ናብ ዓደይ ክምለስ እውን ይሓስብ። ግን ከኣ እዚ ኩሉ ህይወተይ ክቕይር ኢለ ክንደይ ኣሽሓት ተዋጺኡለይስ ኣብዚ በጺሐ ክምለስ ኢለ ድማ ምስ ነብሰይ ምጉት ጀሚረ። ስድራይ ከኣ ካባይ ካልእ እንዳተጸበዩስ ጸገም ሒዘሎም ክኸድ እንዳበልኩ ለይትን መዓልትን ብኽያት ኮይነ። ስራሕ የብለይ፣ ገንዘብ የብለይ፣ ኣብ ርእሲ ሰብ ኮይነ ኢለ ድማ ብጣዕሚ ይጭነቕ ነይረ። ኣብዚ ኩሉ ጸገመይ ግን እግዚኣብሔር ኣየውድቐንን። ምስዛ ዘዕቆበትኒ ኣራኺቡኒ። ብጣዕሚ ለዋህን ናይ ሰብ ጭንቀት ከም ናታ ትጭነቐልካ፣ ከም ንእሽተን ሓፍታ እያ ትንከባኸበኒ። ክሳብ ዝወልድ እውን ምስኣ ጸኒሐ፣ ሓንቲ መዓልቲ እውን ከይኸፍአኒ ብዙሕ እያ ትገብረለይ። ትመኽረኒ፣ ተጸናንዐኒ። ኮታ ኣምላኽ ኣይትውደቒ ክብለኒ ምስኣ ዘራኸበኒ እየ ዝብል። ወሊደ ክሳብ ሕጂ ግን ወላ ሓደ ካብ ስድራ ቤተይ ዝፈለጠ የለን። ክነግሮም ድፍረት ስኢነ። ሕጂ ናይ ዘምጸኒ ዕላማይ ክገብር ኣለኒ ኢለ እየ ድማ ዘይነገርክዎም። ካብ ምጭናቕ ሓሊፈ ትርጉም የብሉን ብምባል እየ። እዚ ኩሉ ግዜ ስራሕ ስለ ዝሰኣንኩ እየ ዘይሰደልኩም እየ ዝብሎም ነይረ። ብኣይ ሕጉሳት ኣይኮኑን፣ ምኽንያቱ ቅርሺ ስለ ዘይሰደሎም። ወረ ሓደ ሓደ ግዜስ ብጣዕሚ የጨንቑኒ፣ ንምንታይ ዘይትሰዲ እናበሉ፣ ግን እቲ ዘጋጠመኒ ስለ ዘይፈልጡ እዮም ኢለ እየ ሸለል ዝብሎም ነይረ። ወደይ ምስ ተወልደ፣ ንሱ ካብቲ ዝሓለፍክዎ ጸላም ዝወጸ ብርሃን ኣይኮነ። ንዕኡ ንምዕባይ ዝወጻእኩሉ ዕላማን ንምስላጥን ብምሉእ ሓቦይ ተለዓልኩ። ድሕሪ ምውላደይ ጽቡቕ ዕድል ኮይኑ ጽቡቕ ስራሕ ረኺበ። ኣብቲ ስራሕ ድማ ን5 ዓመታት ለይትን መዓልትን ከይደቀስኩ ሰራሕኩ። ንወደይ እናኣለኹ ድማ ዝረኸብክዎ ገንዘብ ናብ ስድራይ እናሰደድኩ እየ ነይረ። ስድራይ ገንዘብ ክሰድድ ከለኹ ፍርቂ ንዕኦም ፍርቂ ከኣ ገዛ ክሰርሕ ስለ ዝኾንኩ ሴቭ ግበሩለይ እየ ዝብሎም ነይረ። በብወርሑ ድማ ፍርቂ ፍርቂ እንዳገበርኩ ይሰደሎም። ከምዚ እንዳገበርኩ ንገዛ ዝኾነኒ ገንዘብ ኣኺሉለይ። ዕላማይ ገዛ ሰሪሐ ቁሩብ ንቢዝነስ ዝኾነኒ ገንዘብ ሒዘ ንምኻድ እዩ። እቲ ናይ ገዛ ሓሳበይ ኩሉ ድማ ይነግሮም። ገዛ የስርሑለይ ከም ዘለዉ ድማ ይነግሩኒ። ድሕሪ 5 ዓመት ድማ ናብ ዓደይ ክምለስ እየ ወሲነ። ዝኸደሉ ግዜ ንስድራይ ክነግሮም ኣይመረጽኩን፣ ምኽንያቱ ሰርፕራይዝ ክገብሮም እየ ሓሲበ። ዓደይ ምኻድ ኣብ ዝሓሰብኩሉ ግዜ ልበይ ብሓጎስ ተመልአ። ድሕሪ ሕጂ ካብ ጸገም ርሒቐ ኢለ ድማ ተስፋ ገይረ ወደይ ሒዘ ገዛ ይኣቱ። ስድራይ ንዓይን ንወደይን ምስ ረኣዩ ድማ ሰንበዱ። ክሕጎሱ ዝሓሰብክዎ ብሕቶን ብጽልኣትን እዮም ተቐቢሎምኒ። ናይ መን ድቓላ ሒዝክልና መጺኺ? እዚ ዶ ክትሰርሒ ከይድኪ? እናበሉ ድማ ንልብኻ ዝሰብር ዘረባ ተዛረቡኒ። እዚ ካብኦም ዘይጽበዮ ብምዃኑ ድማ ንልበይ ብሕሱም ተሰይሩ። እዚ ዝሓለፍክዎ ግፍዒ ክነግሮም እኳ ዕድል ኣይሃቡንን። ይኹን ደሓን ኢለ ኣብቲ ዝሰራሕክዎ ገዛ ምስ ኣተኹ፣ ምስ ወደይ ክነብር እየ፣ ቢዝነስ እውን ክጅምር እየ ኢለ ድማ ክጸናናዕ ፈተንኩ። እዚ ሕማቕ ገጽ እናረኣኹ ክጸንሕ ኣይደለኹን። ነቲ ዝሰርሑለይ ገዛን ገንዘበይን ሓተትክዎም። ይኹን እምበር፣ ዘይተጸበኽዎ መልሲ እዮም ሂቦምኒ። እቲ ዝሰደድክዎ ገንዘብ ጸጊምዎም ከም ዘጥፍእዎን ይነግሩኒ። ዝበልኩላ መሬት ተኸፊታ ክትውሕጠኒ ጸላእኹን። ነቲ ን5 ዓመት ብዘይ ዕረፍቲ ዝሰራሕክዎ ዘጠራቐምክዎን ገንዘብን ሕልመይን ስኢነዮ። ሕጂ ኣብ ዓደይ ምስ ስድራይ ከም ገባሪት ገበን ይረአ ኣለኹ። ንወደይ እሞ ግደፍዎ ዝብልዎ እዩ ዝጠፍኦም። ወላ እኳ እቲ ዘሕለፍክዎ እንተነገርክዎም ክኣምኑኒ ግን ኣይከኣሉን። እንታይ ክገብር፣ ናበይ ክኸይድ፣ ዝሓስቦን ዝብሎን እዩ ጠፊኡኒ። ሰላም ክቡራት፣ በብዘለኹሞ ሰላም ክትህልዉ ተስፋ ይገብር። ናይዛ ሓፍትና ታሪኽ ከም ዝሰማዕኹሞ እዩ። ምኽርኹም ኣብ ኮሜንት ጽሓፉ። ነዛ ቻናል ዕቤት ድማ ላይክ፣ ሼር፣ ሰብስክራይብ ብምግባር ቤተሰብ ኩኑ።